ስሜ ንግስት ተስፋ ስላሴ ይባላል። አነ ጋ ተማሪት ሰርቲፊኬት ናይ ኬብሮን ዓለማዊት ሚኒስትሪ ስቶኮሎሜ ናይ ዝተረፈለይ ካብቲ ትምህርቲ ኣዝዩ ደስ ዝብለኒ እምነት ነቲ ኣብ መስቀል ዝተዋዕለልካ ነቲ ናይ ፀጋ ትምህርቲ ካባኻ ክትገብሮ ዘይትኽእል ዝተዋሃበካ ብክርስቶስ የሱስ ፀኒዕካ ኣብኡ ክትነብር ሞ ዝተገብረልካ ኩሉ ከዓ በቃ ኣብ ምድሮ ተርእዮ ነቲ ዝተማሃርካየስ ብተግባር ክተርእዮ ተማሂረ ኣዝየ እየ ተባሪኸ። ንኣፖስትል ሕነሽም ከዓ ይባርኾ ይባርኽካ የብዛሓልካ እብሎ ንስኻ ውህበት ናይ ኤርትራ ኢኻ በቃ ውህበት ናኣኻ ከማኻ ዝበሉ ይብዝሑ እየ ክብል ዝኽእል ኣነ ኣዝየ እየ ተባሪኸ። ጎይታ የሱስ ይባርኽካ፣ ሓዳርካ ይባርኽ፣ ህወትካ ይባርኽ፣ ካብቲ ዘለኻዮ መመሊሱ ፀጋ ይዕዝዘልካ ይብል ጎይታ ብኢየሱስ ክርስቶስ ይባርኽካ ኣለኹ ተባርኽ። ብፀንሐ ቃል ፀጋ ክርስቶስ ከም እተሃነፅኩም ሙሉእ እምነት ኣሎና። ንሰፍሐ ቃል ፀጋ ፍልጠት ምስ እትደልዩ ኬብሮን ሚኒስትሪ ስኩል @gmail.com ብምፅሓፍ ናይ ምዝገባ ሓበሬታ ክትረኽቡ ወይ ኣብ ታሕቲ ዘሎ ሊንክ ብምጥቃም ትምህርቲ መፅሓፍ ቅዱስ ክትምዝገቡ ከም እትኽእሉ እንዳሓበርና፣ ከምኡ ድማ ዓርብን ቀዳምን ናይ ቃል ኣምላኽ ትንቢት ምንጋፍን ፈውስን ኣገልግሎት ስለ ዘሎና ኣብዛ ኣብ ስክሪን ዘሎ ኣድራሻ ጌርኩም ብኣካል መፂኹም ክትካፈሉ ብክብሪ ንዕድም። ከምኡ ውን ብሃዋርያ ሕነሽም ዝተዳለወ መፅሓፍትን ሲዲታትን ንምርካብ በዛ ኣብ ስክሪን ዘሎ ቴሌፎን ቁፅሪ ይርከቡና። እዚ ናይ ፀጋ ኣገልግሎት ናብ ብዙሓት መታን ክበፅሕ እጃምኩም ብምምርካት ተኻፋሊ ዝበረኸት ክትኮኑ እትደልዩ ናይዚ ሚኒስትሪ ፓርትነርሽፕ ወይ ሓቢርኩም ኣየት መታን ክትኮኑ ኣብ ኬብሮን ፓርትነርሽፕ @gmail.com ብምፅሓፍ ወይ በዚ ኣብ ስክሪን ዘሎ ቴሌፎን ረኸቡና። ንስኻትኩም ብሩኻት ይኹም።